ዓዲ ኣዲስ ኣበባ መራ ኣስመራ። ሓራይ እንቋዕ ደሓን መጻኺ። ቀዲምኪ ስምክን ስም ኣቦኽን ኣላልይና፣ ከምኡ እውን ዝመጻኽሉ ቦታ። እሺ፣ ስሜ ፍሬወይኒ ይባላል። ፍሬወይኒ መን? ፍሬወይኒ መን? ስም ኣቦኺ? ኦኬ፣ ፍሬወይኒ ከበደ እባላለሁ። የመጣሁት ከኢትዮጵያ፣ ያለሁትም አዲስ አበባ። ኦኬ፣ ጽቡቕ። ሓራይ ንዓኺ ኢለ ዝሓዝኩም ሕቶታት ኣለዉ። ክሓተኪ እየ። ብግቡእ ክትምልስለይ ከኣ ተስፋ እገብር። ተስፋ? ይገብር። ኣባሓጎኺ መን እዩ ስሙ? ኣባሓጎኺ መን እዩ ስሙ? ኣባቴ፣ ኣባቴ። ኣባሓጎኺ መን እዩ ስሙ? እኮ የአባቴ ስም ከበደ። ካልኣይቲ ሕቶ። ኣበየናይ ሃገር ክትሞቲ ኢኺ? ኣበየናይ ሃገር ክትሞቲ ኢኺ? ኢትዮጵያ። ክንደይ ዓመት ጌርኪ ካብ ትሞቲ? ኣይሞትኩም እንዴ? ናይ ዓይንኺ ቁመት ክንደይ እዩ? ቁመተይ? ሜትር ከ70። እንታይ ውርሻ ኣለኪ? ምንም። የብልክን? ውርስ አለሽ አይደል ያልከው? ውርስ የለኝም። ሓራይ ጽቡቕ። ናብ ዝቕጽሎ ክንከይድ። እሺ፣ እኔ ደግሞ ልጠይቅህ። ስምህ ማን ነው? መንግስተኣብ ተስፋሚካኤል። ድገም፣ ጮክ በል ደግሞ። መንግስተኣብ ተስፋሚካኤል። እሺ፣ ሀገር የት ነው? ኤርትራ። የት? ማይ ምነ። እሺ፣ ምን ያህል ዓመት በህይወት ኖረሃል? ድገምልኝ። ምን ያህል ዓመት በህይወት ኖረሃል? 23 ዓመት። በህይወት የኖርከው? አሁን ስንት ዓመት ነው እኮ አይደለም ያልኩት። ምን ያህል ዓመት በህይወት ኖረሃል? 23 ዓመት ብህይወት ኣለኹ ነይረ። ኖረሃል? አሁን ግን የለህም። ኣለኹ። እሺ። ቁመትህ ስንት ነው? ቁመተይ ብግምት ደሓን ተዓቂነ ኣይፈልጥን። አታውቁም? ኣይፈልጥን። ለምን? ኣይተዓቀንኩ። ስለ ዘይተዓቀንኩ። ምን አላልኩ? ኣይተዓቀንኩን፣ ቁመተይ ተዓቂነ ኣይፈልጥን። አታውቀውም ቁመትህን? ኣይፈልጥን። ገምተህ ዝም ብለህ። ሜትር 10። እንዳ ዝለኪ። እሺ፣ ምን ተሰጥኦ አለህ? ዕድመን ጥዕናን። ዕድመን ጥዕናን ጥራሕ ይበልኩ። ተሰጥኦ፣ ምን ተሰጥኦ አለ? ተሰጥኦ፣ ያንተ ተሰጥኦ ምንድን ነው? እዎ፣ እሞ ተረዲእኪ እኮ። ዕድመን ጥዕናን ጥራሕ እዩ ዘለኒ። በቃ? እዎ። ዝተረፈ ባዕለይ ዘምፅኦ። ተሰጥኦ? ተረዲእኪ ዶ? እዎ፣ ዕድመን ጥዕናን እኮ ሂቡኒ። አሳየኛ ተሰጥኦ ነው ታዲያ። ያለን ተሰጥኦ አሳየኝ። አሁን አለኝ ያልከኝን ተሰጥኦ አሳየኝ። ክንቀሳቐስ እኽእል፣ ከምዚ ክገብር ይኽእል። ዕድመ ኣለኒ፣ ጥዕና ኣለኒ። ዓዲ ኣዲስ ኣበባ መራ ኣስመራ። ሓራይ ነግረኪ እየ፣ ቅልጥፍ ቅልጥፍ ኢልኪ ትደግምለይ። ቅልጥፍ፣ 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 እዋ፣ ቅልጥፍ፣ ሓሙሽተ ግዜ። ቅልጥፍ። ጽንሒ፣ ጽንሒ። ምድርን ጥምርን፣ ምድርን ጥምርን፣ ምድርን ጥምርን፣ ምድርን ጥምርን፣ ምድርን ጥምርን። ሓሙሽተ ግዜ። እምለው ነው? እዋ። ቆይ ድገሞ ቀስ ብለህ። ምድርን ጥምርን፣ ምድርን ጥምርን፣ ምድርን ቆይ፣ ጥምርን። ቆይ፣ ቆይ። እኔ ደጋግመዋለሁ፣ አፈጥነዋለሁ፣ ግን አንተ ቀስ ብለህ ንገረኝ እንዴ። ምድርን ጥምርን፣ ምድርን ጥምርን፣ ምድርን ጥምርን፣ ምድርን አትድገመው፣ ጥምርን፣ ቆይ። ምድርን ጥምርን። እሺ፣ ቆይ። ምድርን፣ ጥምርን። ጥምርን። ሓሙሽተ ግዜ ቅልጥፍ ቅልጥፍ ኢልኪ። ምድርን ጥምርን፣ ምድርን ጥምርን፣ ምድርን ጥምርር፣ ምድርን ጥምርር፣ ምድርን ጥምርር። ምድርን ጥምርር። ምድርን ጥምርን፣ ምድርን ጥምርን፣ ምድርን ጥምርን። ቅልጥፍ ኢልኪ። ቅልጥፍጥፍ ኢሉ። እኮ ቅልጥፍጥፍ ኢለ፣ ቅልጥፍጥፍ ኢለ፣ ቅልጥፍጥፍ ኢለ፣ ቅልጥፍጥፍ ኢለ። ኣምስት። ተረድእኒ። ዝብለኪ ዘለኹ፣ እቲ ቅልጥፍ ዝብለኪ ዘለኹ፣ ኣይትደንጉየ ዝብለኪ ዘለኹ። ምድርን ጥምርን ሓሙሽተ ግዜ ፍጥነት ዘለዎ። ምድርን ጥምርር፣ ምድርን ጥምርር፣ ምድርን ጥምርር፣ ምድርን ጥምርር፣ ምድርን ጥምርር። ጥምርር ኣይበልኩኽን ኣነ። አልከኝ እኮ። ጥምርን። ምድርን ጥምር፣ ምድርን ጥምር፣ ምድርን ጥምር፣ ምድር ጥምር፣ ምድር ጥምር። ናብ ካልኣይቲ ሕቶ ክኸይድ። ይሻላል። ሕጂ እውን ቀልጢፍካ ክትምልሰለይ። ባባ፣ ባባ፣ ሃበኒ 5 ቅርሺ፣ 4 ቅርሺ፣ ተደሊኻ 3 ቅርሺ፣ ኣይኸለካን 2 ቅርሺ፣ ካብ ቅርሺ ምለሰለይ ፍርቂ ቅርሺ። ኣረፍተ ነገር እኮ ነው። ቅልጥፍ ኢልኪ እንድያም። ይህን እንትን በል ወይ ኣረጋግተህ ንገረኝ። ባባ ባባ ሃበኒ 5 ቅርሺ፣ 4 ቅርሺ ተደሊኻ 3 ቅርሺ፣ ኣኸለካ 2 ቅርሺ፣ ካብ ቅርሺ ምለሰኒ ፍርቂ ቅርሺ። ሰምዐክ ኣሎ። ሌላ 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 ሌላ። ኣይትወፅእ ኣለኺ? ኣረ ኣጣል ዓባቕ ኣብ ርባዕ ዓባቕ ሰትየን። ንርባዕ ዓባቕ ምፃእ ሰሙን። እኔ አልቸኩልም፣ ቀስ በል፣ ቀስ ቀስ። ኣጣል ዓባቕ ኣብ ርባዕ ዓባቕ ማይ ሰትየን። ንርባዕ ዓባቕ ምፃእ ሰሙን። ድገመው። ኣጣል ዓባቕ ኣብ ርባዕ ዓባቕ ማይ ሰትየን። ንርባዕ ዓባቕ ምፃእ ሰሙን። ማይ ሰትየ። ሰጥራሕኩም ተዛሪበ፣ ኣነ ብዙሕ ተዛሪበኪ። ብዙ ተዛሪበኪ። ኣነ ዶ ሓዝኒ። ሓዝኒ። እታ ዝበልኩ ድገምለይ። ዝበልኩኪ ድገምኒ። ኣጣል ዓባቕ ኣብ ርባዕ ዓባቕ ማይ ሰትየን፣ ንርባዕ ዓባቕ ምፃእ ሰሙን። ይሄ ብዙ ነው። በዚሕኪ? እና ደግሞ አጣ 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 ነው የሚበዛው። ኣዝዩ ድገም ውፅዮ እጆ። አይ፣ ሌላ። ኣይትሕመቒ። ሌላ ሌላ ሌላ፣ እውነት ሌላ ሌላ። ምድርን ጥምርን፣ ምድርን ጥምርን፣ ምድርን ጥምርን ሓሙሽተ ግዜ በልለይ። ምድርን ጥምርን፣ ምድርን ጥምርን፣ ምድርን ጥምርን፣ ምድርን ጥምርን፣ ምድርን ጥምርን፣ ሓሙሽተ። ኣረ ባባ ባባ ሃበኒ 5 ቅርሺ። ቆይ ልበል እሱንና ባባ ባባ። ኩላ እሞ ክውድኣልኪ፣ ቀስ ኢለ ክውድኣልኪ። ቀስ ኢለ ክውዳኪ። ኣወድእኒ። ኣወድእኒ። እሺ። ባባ ባባ ሃበኒ 5 ቅርሺ፣ 4 ቅርሺ ተደሊኻ 3 ቅርሺ፣ ኣይኸለካን 2 ቅርሺ፣ እንካ እሞ ቅርሺ መልሰለይ ፍርቂ ቅርሺ። ልጻፈው ወይ ልጻፈውና ለምን ቀስ ቀስ ገይረ እኮ ይረደክ ኣለኹ። እሺ። ኣረ በቲ ደልዮ መንገዲ ኸደኪ። ባባ ባባ። ሁለት ባባ፣ እሺ። ሃበኒ 5 ቅርሺ። እሺ። እንታይ ደሊኻ 4 ቅርሺ? በቃ እሱ ደስ ልበል። ኣይኸለካን 2 ቅርሺ። ባባ ባባ ሃበኒ 5 ቅርሺ፣ 4 ቅርሺ ተደሊኻ 3 ቅርሺ፣ ኣይኸለካን 2 ቅርሺ፣ እንካ እሞ ቅርሺ ምለሰለይ ፍርቂ ቅርሺ። ባባ ባባ በአማርኛ ነው የምለው። ንዓኺ ምልከት። ባባ ባባ፣ ድገመው እንዴ። ባባ ባባ ሃበኒ 5 ቅርሺ፣ 4 ቅርሺ ተደሊኻ 3 ቅርሺ፣ ኣይኸለካን 2 ቅርሺ። ውይ ውይ፣ ቀላል ነው፣ ገባኝ አሁን። ባባ ባባ ሃበኒ ቅርሺ አይደል? እንዴ ድገመው። ገብቶኛል ግን ድገመው። ናይ መወዳእታ። እሺ። ባባ ባባ ሃበኒ 5 ቅርሺ፣ 4 ቅርሺ እንታይ ደሊኻ 3 ቅርሺ? ሳትኮሳተር በልልኛ። ስትኮሳተር እኮ ነው የሚጠፋብኝ። ሳትኮሳተር። ኣረ ባባ ባባ ሃበኒ 5 ቅርሺ፣ 4 ቅርሺ እንታይ ደሊኻ 3 ቅርሺ፣ ኣይኸለካን 2 ቅርሺ፣ እንካ እሞ ቅርሺ ምለሰለይ ፍርቂ ቅርሺ። ቅርሺ ቅርሺ ቅርሺ። ባባ ባባ ሃብኒ 5 ቅርሺ፣ እንካ 4 ቅርሺ፣ መልሰለይ 2 ቅርሺ፣ ያክለካ ቅርሺ። ናብ ካልእ ሕቶ ክቕፅል። ልበል። ኣጣል ዓባቐት ኣብ ርባዕ ዓባቕ ማይ ሰትየን፣ ንርባዕ ዓባቕ ምውፃእ ስኢነን። ኣጣል ኣጣል ዓባቓት ኣባል ዓባቓት ኣጣል ኣባቃት ኣብ ሩባ ዓባቕ ማይ ሰትየን። ኣጣል ኣባቃት ኣብ ሩባቃት ማይ ሰትየን። ኣጣል ዓባቓት ኣብ ሩባ ዓባቕ ማይ ሰትየን። ንሩባ ዓባቕ ንሩባ ባቅ ማይ ሰትየን። ከይሰማዕኸኒ ክደግምለይ ይኽእል። ስምዕኒ ቀዲምኪ። እሺ፣ እንዴ ጠፋብኝ ነው። እሞ ሓዚ ተረዲ። እሺ። ኣጣል ዓባቓት ኣብ ሩባ ዓባቕ ማይ ሰትየን። ንሩባ ዓባቕ ምውፃእ ስኢነና። ኣጣል ዓባቓት ኣብ ሩባ ዓባቕ ማይ ሰትየን። ንሩባ ዓባቕ ምውፃእ ስኢነና። ኣጣል ኣባቅጥ ማይ ሰትየን ንሩባ ኣባቅጥ መውጻ ሲነን። ኣጣል ዓባቓት ኣብ ሩባ ዓበቕ ማይ ሰትየን። ኣጣል ኣባቃት ኣብ ሩባ ኣቃብ ማይ ሰትየን ንሩባ ኣቃብ ዓበቕ መውጻ ሲኑ። እሺ፣ አሁን እኔ የምልልህን ነገሮች ደግሞ ትረግምልኛለህ ማለት ነው። ጠላት አንድ እፍኝ ውሃ ከዛች አይጠጣም። ጠላት አንድ እልፍኝ ውሃ ከዛ አይጠጣትም። ጠላት አንድ እልፍኝ ውሃ ከዛ አልጠጣትም። እሺ። እስኪ ድገምልኝ። ጠላት አንድ እፍኝ ውሃ ከዛ አይጠጣትም። እፍኝ። ጠላት አንድ እፍኝ ውሃ ከዛ አይጠጣትም። ጠላት አንድ እፍኝ ውሃ ከዛ አይጠጣትም። ጎበዝ። እሺ፣ ቁራ ስሙን ይጥራ። ቁራ ስሙን ይጥራ። ቁራ ስሙን ይጥራ። እሺ፣ ማዋጨት ነው ወይስ ማዳጨት ለሴት ልጅ ቀጭን ጠላ መስጠት? ድገምልኝ። እንደዚህ ነው እኔን የሚያደርገኝ። እሺ። ማዋጨት ነው ወይስ ማዳጨት ለሴት ልጅ ቀጭን ጠላ መስጠት? ማዋጨት ነው ማዳጨት ለሴት ልጅ? ማዋጨት ነው ወይስ ማዳጨት ለሴት ልጅ ቀጭን ጠላ መስጠት? ቀጭን ነው፣ ቀጭን ጠላ መስጠት። አዎ እኮ፣ ሙሉ በለው። ማዋጨት ነው። ማዋጨት ነው ወይስ ማዳጨት ለሴት ልጅ ቀጭን ጠላ መስጠት? ማዋጨት ነው አይደለ? እስኪ ድገምልኝ እንደገና። ማዋጨት ነው ወይስ ማዳጨት ለሴት ልጅ ቀጭን ጠላ መስጠት? ማዋጨት ነው ወይስ ማዳጨት ለሴት ልጅ ቀጢን ጠላ መሰጠት? ማዋጨት ነው ወይስ ማዳጨት ለሴት ልጅ ቀጭን ጠላ መስጠት? ማዋጨት ነው፣ ለሴት ልጅ ቀጠን ውሃ መስጠት። ቆይ ስማኝ። እሺ። ማዋጨት ነው ወይስ ማዳጨት ለሴት ልጅ ቀጭን ጠላ መስጠት? ግማሽ በይልኛ። እያረፍክ። ማዋጨት ነው ወይስ ማዳጨት? ማዋጨት ነው ወይስ ማዳጨት? ማዳጨት። ማዳጨት። ለሴት ልጅ ቀጭን ጠላ መስጠት። ለሴት ልጅ ቀጭን ጠላ ማሳጣኝ። ቀጭን ጠላ መስጠት። ቀጭን ጠላ መስጠት። ጎበዝ። ድገማ እንዲህ ሙሉ። ማዋጨት ነው ማዳጨት ለሴት ልጅ ቀጭን ጠላ መስጠት። መስጠት። ጎበዝ። እሺ፣ ሶስቴ ከመፍሳት አንዴ መግዘን። ድገምልኝ። ሶስቴ ከመፍሳት አንዴ መግዘን። ሶስቴ ከመፍሳት አንዴ መግዛት። ሶስቴ ከመፍሳት አንዴ መግዘን። መግዘን። አዎ። መግዘን ነው? አዎ። እስኪ ድገምልኝ። ሶስቴ ከመፍሳት አንዴ መግዘን። ሶስቴ ከመፍዘን አንዴ መግዘን። ሶስቴ ከመፍሳት አንዴ መግዘን። ሶስቴ ከመፍሳት አንዴ መግዘን። ጎበዝ። ሌባን ሌባ ቢሰርቀው ምን ቢደንቀው? ሌባ ሌባ ቢሰርቀው ምን ቢደንቀው? ሌባን ሌባ ቢሰርቀው ምን ቢደንቀው? ሌባ ሌባ ቢሰርቀው። በፍጥነት። ሌባ ሌባ ቢሰርቀው ምን ቢደንቀው? ፍጠን ፍጠን። አምስት። ሌባ ሌባ ቢደንቀው ምን ቢሰርቀው? አምስት። ሌባ ሌባ ቢደንቀው ምን ይሰርቀው? አይደለም። ሌባ ሌባ ቢሰርቀው ምን ቢደንቀው? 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 እሺ፣ ቁራ ስሙን ይጥራ የሚለውን አምስቴ ድገማ። ቁራ ስሙን ይጥራ የሚለውን አምስቴ በፍጥነት በጣም። ቁራ ስሙ ይጥራ፣ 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 ቁራ ቆይ፣ ቆይ። ቁራ ስሙን ይጥራ የሚለውን በፍጥነት አምስቴ በለው። በጣም እየፈጠንክ። ቁራ ስሙ ይጥራ ነው። አዎ፣ እሱ በጣም ፍጠን። ቁራ ስሙ ይጥራ፣ ቁራ ስሙ ይጥራ፣ ቁራ ስሙ ይጥራ፣ ቁራ ስሙ ይጥራ፣ ቁራ። አትሳቅም። እሺ በለው፣ እሺ። እሺ። ቁራ ስሙ ይጥራ፣ ቁራ ስሙ ይጥራ፣ ቁራ ስሙ ይጥራ፣ ቁራ ስሙ ይጥራ፣ ቁራ ስሙ ይጥራ። አልፈጠንክም። ቁራ ስሙ ይጥራ፣ ቁራ ስሙ ይጥራ፣ ቁራ ስሙ ይጥራ፣ ቁራ ስሙ ይጥራ፣ ቁራ ስሙ ይጥራ። ስሙ ሳይሆን ስሙን ይጥራ። ቁራ ስሙ ይጥራ፣ ቁራ ስሙ ይጥራ፣ ቁራ ስሙ ይጥራ፣ ቁራ ስሙ ይጥራ፣ ቁራ ስሙ ይጥራ። አልኩ። ኣዲስ ኣበባ፣ መራ፣ ኣስመራ። ሕራይ ዕድመ ኣኽቢርኪ ናብዚ ምምጻእኪ ፍሬህይወት ኣዝየ ዘመስግነኪ፣ ካብ ልቢ ከዓ የቐንየለይ። እዚህ ስለመጣህ በጣም እናመሰግናለን። እና ደግሞ ያው አዳዲስ ነገሮችን ስላልከኝ ስላደናበርከኝ በጣም አመሰግናለሁ። ንስኹም ከምኡ ስለ ዘደናገርኩኝ ብጣዕሚ የመስግነኪ። ኣዲስ ኣበባ፣ መራ፣ ኣስመራ።